ሰዓት 9 ምሸት ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ቀዳም 12 መጋቢት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ተቐቢሉ ኣዘራሪቦም። ኣብ ከተማ ከረን ንኢደ ጥበባዊ ስራሓት ዝድህስስ ዓውደ ዘተ ተቓኒዑ። ኣብ ባጽዕ ብሞያ ዝሰልጠኑ ሰራሕተኛታት ትካላት መንግስቲ ተመሪቖም። ኣውሮጳዊ ሕብረት ኣብ ልዕሊ ሰደድ ነዳድን ባህርያዊ ጋዝን ሩስያ እገዳ ከም ዘየጽንዕ ኣፍሊጡ። ቻይና ብኣባላት ፖሊስ ኣሜሪካ ዝፍጸም ጥሕሰት ሕግን ዓማጺ ተግባራትን ከም ዘተሓሳሰባ ገሊጻ። ብጉዳይ ኒውክለሳዊ ስምምዕ ኢራን ክካየድ ዝጸንሐ ዲፕሎማስያዊ ርክብ ከም እተወንዘፈ ተገሊጹ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ኣዳራሽ ሃገር ንፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ተቐቢሉ ኣዘራሪቡ። ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ፕሬዚደንት ኢሳያስ ኣፈወርቂ፣ ቻይና ኣብቲ ሃገራት ቀርኒ ኣፍሪቃ ዞባዊ ውህደት ንምህናጽ ዝገብርኦ ዘለዋ ጻዕሪ ሃናጺ ኣበርክቶ ክትገብር ከም እትኽእል ገሊጹ። ፕሬዚደንት ኢሳያስ ነዚ እምንቶ ኤርትራ ዘነጸረ፣ ሎሚ ንግሆ ምስ ፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ኣብ ዝገበሮ ርክብ እዩ። ፕሬዚደንት ኢሳያስ ብተወሳኺ፣ ቻይና ኣብ ቀዳማይ ፍርቂ ናይዚ ዓመት እዚ ዋዕላ ሃገራት ቀርኒ ኣፍሪቃ ንኽጋባእ ንዘቕረበቶ ሓሳብ ኤርትራ ከም እትድግፎ ኣረጋጊጹ። ፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ኣምባሳደር ሱ ቢንግ ብወገኑ፣ ኤርትራ ሓንቲ ካብተን ዝቐረባ መሓዙት ቻይና ምዃና ብምግላጽ፣ ክልተኣዊ ምትሕግጋዝ ምስ ኤርትራ ንምዕባይ፣ ከምኡ እውን ንዞባዊ ጸጥታ፣ ሰላምን ሰናይ ምሕደራን ንምብርካት ክትሰርሕ ቅርብቲ ምህላዋ ኣነጺሩ። ኣምባሳደር ሱ ወሲኹ፣ ሃገሩ ኣብቲ ፕሬዚደንት ኢሳያስ ዝዘርዘሮ ልምዓታዊ ፕሮጀክትታት ኤርትራ እጃማ ከም እተበርክት እውን ኣረጋጊጹ። ንኣህጉራዊ ኩነታት ብዝምልከት፣ ፕሬዚደንት ኢሳያስ፣ ቻይና ኣህጉራዊ ሚዛን ንኸይመዛበል ዓቢ ግደ ከም ዘለዋ ብምጥቃስ፣ ኣብዚ መዳይ እዚ ንእትጻወቶ ዘላ ተራ ሞጊሱ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወትን፣ ብወገን ቻይና ድማ ኣምባሳደር ኣብ ኤርትራ ሚስተር ካይጌ ተሳቲፎም ነይሮም። ፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ኣምባሳደር ሱ ቢንግ ንዕላማ ዑደቱን ምስ ፕሬዚደንት ኢሳያስ ኣፈወርቂ ዝገበሮ ርክብን ብዝምልከት ንኤሪና ኣብ ዝሃቦ ቃል፣ ቻይና ንኣገዳስነት ሰላምን ርግኣትን ኣብ ልምዓት ስለ እትግንዘብ፣ ኣብ ቀርኒ ኣፍሪቃ ሰላምን ርግኣትን ንምስፋን ዝዓለመ እማመ ኣበጊሳ ከም ዘላ ብምሕባር፣ ኤርትራ ነቲ እማመ ንዘርኣየቶ ደገፍ ሞጊሱ። Eritrea is an important country in this area. You know, President Isaias is one of the most senior leaders in this region. And Eritrea's support is important, you know, to make sure this idea, this outlook being fully implemented. And I think in this area, in this way, Eritrea can play a very important and constructive role. ዑደቱ ብኤርትራ ዝጀመረ ፍሉይ ልኡኽ ቻይና ኣብ ካልኦት ሃገራት ቀርኒ ኣፍሪቃ እውን ክበጽሕ እዩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ዓንሰባ ብዝተገብረ ናይ ላቦራቶሪ መርመራታት፣ ሓደ ዜጋ ካብ ሓመልማሎ ብኮሮና ቫይረስ ምልካፉ ተረጋጊጹ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9721 በጺሑ ኣሎ። 9616 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ክልተ ድማ ገና ኣብ ሆስፒታል ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 መጋቢት 2022። ብሚኒስትሪ ንግድን ኢንዳስትሪን ዝተወደበ ዓውደ ዘተ ሃገራዊ ዳህሳስ ኢደ ጥበባዊ ስራሓት ኤርትራ ትማልን ብቕድሚ ትማልን ኣብ ከተማ ከረን ተኻይዱ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣብ ሚኒስትሪ ንግድን ኢንዳስትሪን ዋና ዳይሬክተር ክፍሊ ኢንዳስትሪያዊ ልምዓት ኣቶ ታደሰ ወልደ ዮሃንስ ኣብ ዘስምዖ መኽፈቲ ቃል፣ ኢደ ጥበባዊ ስራሓት ነጸብራቕ ባህልን ልምድን ከምኡውን መግለጺ መንነት ኣብ ርእሲ ምዃኑ፣ ከም ምንጪ ሽቕለትን ተወሳኺ ዘቤታዊ እቶትን ዘይነዓቕ ኣበርክቶ ስለ ዘለዎ፣ ንመበቆላውነቱ ብዘይሃሲ ኣገባብ ምብርባሩ ኣገዳሲ ከም ዝኾነ ገሊጹ። ኢደ ጥበባውያን ኤርትራ ንጂኦግራፍያዊ ቦታን ብዙሕነት ሕብረተሰብን ዘንጸባርቕ፣ ኣብ ስራሓት ካይላ፣ ዑንቂ፣ ዛዕጎል፣ ቆርበት፣ ላኻ፣ ርክያሞ፣ ስፌትን ምስራሕ መግፈፊ ዓሳ፣ ሰኪዐትን ዘፍርዮ ናውቲ ምስ ዝተባባዕ፣ ኣብ ምሕያል ቁጠባዊ ዓቕሚ ገጠራት፣ ምስሳን ሽቕለት ደቂ ኣንስትዮን መንእሰያትን፣ ብኡ ኣቢሉ ድማ ኣብ ምንካይ ድኽነት ኣገዳሲ ኣበርክቶ ከም ዝገብር ኣብሪሁ። ኣቶ ታደሰ ኣስዒቡ፣ ሚኒስትሪ ንግድን ኢንዳስትሪን ካብ 2017 ጀሚሩ ልምዓት ኢደ ጥበብ ብንጹር ፖሊስን ስትራቴጂን ዝምርሓሉ ውጥን ንምስኣል መጽናዕትታት ክካየድ ምጽንሑ ብምጥቃስ፣ ከም ውጽኢቱ ንህሉው ኩነታት፣ ብድሆታትን መጻኢ ዕድላትን ኢደ ጥበብ ሃገርና ዘጠቓለለ ዓማሚ ሓበሬታ ንምእካብ፣ ካብ 2019 ክሳብ 2020 ዳህሳስ ኢደ ጥበባት ኤርትራ ከም እተኻየደ ኣፍሊጡ። እቲ ብምትሕብባር ክኢላታትን ሓለፍትን ሃገራዊ ቤት ጽሕፈት ስታስቲክስ፣ ኣባላት ሚኒስትሪ ንግድን ኢንዳስትሪን፣ ምምሕዳር ዞባታት፣ ኢደ ጥበባውያንን ካልኦት ክኢላታትን ዝተኻየደ ዳህሳስ ኣብ ናይ መወዳእታ ንድፊ ብምብጽሑ፣ ብርእይቶን ተወሳኺ ሓበሬታን ሃብቲሙ ብቑዕ ሰነድ ንክኸውን እቲ ዓውደ ዘተ ከም እተወደበ ድማ ሓቢሩ። ኣብዚ ብዓይነቱ ናይ ፈለማ ዝኾነ መጽናዕቲ፣ ሓፈሻዊ ድሕረ ባይታ ኢደ ጥበባውያን ኤርትራ፣ መበገሲ ርእሰ ማልን ፋይናንሳዊ ኣገልግሎትን፣ ተወሳኺ ምንጪ እቶት፣ ሽቕለት፣ ስልጠናን መሸጢ ቦታን፣ ምንጪ ናውቲ ዕዮን ንጥረ ነገራትን፣ መስርሕ መፍረ ምህርትን ዓይነት ፍርያትን፣ ከምኡውን ብድሆታትን ዕቤትን ኢደ ጥበባዊ ስርሓት ተዘሪቡሎም። ተሳተፍቲ ብግደኦም፣ ኢደ ጥበባዊ ስርሓት ምንጪ ኣታዊ ጥራይ ዘይኮኑ፣ መሰጋገሪ ባህላዊ ጥበባዊ ክብርታት ሃገር ብምዃኖም ዝያዳ ቆላሕታ ክወሃቦም፣ ጉዳይ መሸጢ ቦታ፣ ስልጠናን ናይ ልቓሕ ዕድላትን ክመቻቻእ፣ ንቕድሚት ንምስጓሙ ብምውሃድ ኩለን ዝምልከተን ኣካላት ብዕቱብ ክስራሕ፣ ውጽኢት ኢደ ስራሓት ሃገርና ኣብ ዕዳጋታት ብናይ ወጻኢ ፍርያት ይዕብለሉ ስለ ዘለዉ ኣቓልቦ ክግበር፣ መራኸቢ ብዙሃን ሃገርና ድማ ኣብዚ መዳይ እዚ ኣተኩሮ ገይረን ክሰርሓ ዝብል ርእይቶታት ኣቕሪቦም። ኣብቲ ዓውደ ዘተ ካብ መላእ ሃገር ዝተወከሉ ኣባላት ሚኒስትሪ ንግድን ኢንዳስትሪን፣ ሓለፍቲ ክፍልታትን ሃገራውያን ማሕበራትን ዞባ ዓንሰባ፣ ሞያውያን ኢደ ጥበብን ካልኦት ዕዱማትን ተሳቲፎም ነይሮም። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ምምሕዳር ዞባ ሰሜናዊ ቀይሕ ባሕሪ ብምውሃድ፣ ብዓውድታት ሕሳብን ምሕደራ ቤት ጽሕፈትን ዘሰልጠኖም 31 ደቂ ኣንስትዮ ዝርከቦም 52 ሰራሕተኛታት ዝተፈላለያ ትካላት መንግስቲ ትማሊ 11 መጋቢት ተመሪቖም። ኣብቲ ስነ ስርዓት ሓላፊ ሃኮሰ ዞባ ሰሜናዊ ቀይሕ ባሕሪ ኣቶ ሃብተማርያም ተስፋ ሚካኤል ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ኪንዮቲ ኣብ ማእከል ሙያዊ መሰልጠኒኡ ዝህቦ ስሩዕ ስልጠና ምስ መሻርኽቲ ብምውሃድ ዝሃቦ ሓጺር ስልጠና ምዃኑ ጠቒሱ፣ ዕላምኡ ኣምር ንዝነበሮም ፍልጠቶም ንምድራዕ፣ ነቶም ብልምዲ ክነጥፉ ዝጸንሑ ድማ ስነ ፍልጠት ዝተሓወሶ ስልጠና ብምቕሳም፣ ጽፉፍን ስሉጥን ኣገልግሎት ንምውሓስ ምዃኑ ብምሕባር፣ ሰልጠንቲ ብግቡእ ክጥቀምሉ ኣተሓሳሲቦም። ሓላፊ ምምሕዳርን ፋይናንስን ምምሕዳር ዞባ ኣቶ ኣሚነ ከተማ ብግዲኡ፣ ከምዚ ዝኣመሰለ ስልጠናታት ኣብ ምንቕቓሕን ምሕያልን ዓቕሚ ሰራሕተኛታት እወታዊ ኣበርክቶ ስለ ዘለዎ ክድፍኣሉ ኣዘኻኺሮም። ወኪል ሰልጠንቲ ብግዲኣ ዝቐሰምዎ ስልጠና ኣብ ስርሖም እወታዊ ጽልዋ ዘሕድር ኣገዳሲ ምዃኑ ብምሕባር፣ ንዝቐሰምዎ ስልጠና ኣብ ግብሪ ብምውዓል ዕግበት ተገልገልቲ ኣብ ምርግጋጽ ተጊሆም ከም ዝሰርሑ ቃል ኣትያ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ዘስምዓቶ መዛዘሚ ቃል፣ ሃኮሰ ንሰራሕተኛታት ሞያ ንምዕጣቕ ንዝወስዶ ዘሎ ተበግሶ ብምምጓስ፣ ነቲ በብእዋኑ ዝህቦ ዘሎ ኩሉ መዳያዊ ስልጠናታት ዝያዳ ንምውርጻጹን ንምድራዑን ምስ መሻርኽቲ ኣካላት ተወሃሂዱ ክሰርሕ ተላብያ። ኣብ ከተማ ተሰነይ ዓቕምታት ደቂ ኣንስትዮ ተምሃሮ ማእከላይን ካልኣይን ደረጃ ኣብ ኩሉ መዳያት፣ ብቐንዱ ድማ ኣብ ትምህርቲ ንምሕያል ዝዓለመ ሰሚናር ተኻይዱ። ኣብቲ ሰሚናር ኣብዚ እዋን እዚ ዝሓሸ ናይ ትምህርቲ ዕድል ተራእዩ ስለ ዘሎ፣ ደቂ ኣንስትዮ ብግቡእ ተጠቒመን ክሳብ ዝለዓለ ደረጃ ትምህርተን ክቕጽላ፣ መምህራን ድማ ኣብ ምብራኽ ንቕሓት ደቂ ኣንስትዮ ተረኦም ከዕዝዙ መዘኻኸሪ ቀሪቡ። መንእሰይ ዶክተር ሩታ ዘርኦም ኣብ ዝሃበቶ መግለጺ፣ ንምዕባለ ደቂ ኣንስትዮ ዝዕንቅጹ ኣተሓሳስባ፣ ይቕረታ፣ ኣተሓሳስባ ድሕሪ ምብራህ፣ ሚስጥር ዓወት ኣብ ኣካዳሚያዊ ትምህርቲ ክቱር ድሌትን ንጹር ዕላማን ምዃኑ ኣነጺራ። ንምውሓስ ጥዕና ብዝምልከት ኣብ ዝሃበቶ ሓበሬታ ኸኣ፣ ጎዳእቲ ልምዲ ብፍላይ ከኣ መርዓ ትሕቲ ዕድመ ካብቶም ምቁራጽ ትምህርትን ሞትን ዘስዕቡ ጠንቅታት ምዃኖም ብምሕባር፣ መንእሰያት ደቂ ኣንስትዮ ኣብ ከምዚ ጸገማት ንኸይወድቃ ኩነታት ጥዕነን ብግቡእ ክከታተላን ክፈልጣን ኣተሓሳሲባ። ዶክተር ሩታ ኣብ መወዳእታ፣ መሰላት ደቂ ኣንስትዮ ኣብ ኩሉ መዳያት ህይወት ንምዕዛዝን ኣድልዎ ንምውጋድን ኩሉ ኣካል ሕብረተሰብ ንቑሕ ኣበርክቶ ክህልዎ ጸዊዓ። ተሳተፍቲ ብወገነን ነገዳስነት ናይቲ ሰሚናር ብምጥቃስ፣ ኣብ ኣብያተ ትምህርትን ካልእ ቦታታትን ብስፍሓት ክካየድ ተላብየን። ብምትሕብባር ሚኒስትሪ ትምህርትን ሃማመተን ንብሉጻት ተምሃሮ ሻምናይ ክፍሊ ዝዕደል ሽልማት ዒንደማሶ፣ ቀጻልነት ዓወት ተምሃሮን ኣብያተ ትምህርትን ኣብ ምትብባዕ ዕዙዝ ተራ ከም ዘለዎ ሓላፊ ሃማመተ ንኡስ ዞባ ደቀምሓረ መንእሰይ ፊልሞን መስፍን ገሊጹ። ብቕድሚ ትማሊ 10 መጋቢት ኣብ ዝተኻየደ ናይ ምሽላም መደብ፣ መንእሰይ ፊልሞን ሎሚ ዓመት ብደረጃ ንኡስ ዞባ ደቀምሓረ ልዕሊ 80 ነጥቢ ዘምጽኡ 66 ደቂ ኣንስትዮ ዝርከብዎም 126 ተምሃሮ ንሽልማት ከም ዝበቕዑ ሓቢሩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብግዲኣ፣ ንሽልማት ዝበቕዑ ተምሃሮ ዘመዝገብዎ ዓወት ንዝያዳ ጻዕሪ ከተባብዖም እምበር ከዛንዮም ከም ዘይግባእ ኣዘኻኺራ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ተሸለምቲ ተምሃሮ ውጽኢት ጻዕሮም ከምኡውን ጻዕሪ ኣብያተ ትምህርቶም፣ ወለዶምን መምህራኖምን ከም ዝኾነ ብምጥቃስ፣ ኣብ ዝቕጽል ደረጃታት ትምህርቲ ብዝለዓለ ክደፍኡሉ ተላብዩ። ኣብቲ ኣጋጣሚ ብሞያ ስነ ጽባቐ ጸጉሪ ርእሲ ዝሰልጠና 40 ደቂ ኣንስትዮ ከም እተመረቓ ወኪል ኤሪና ሓቢሩ። ኣብ ዞባ ደቡብ ኣብ ሃገራዊ ፈተና ሻምናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ዝዕደል ሽልማት ዒንደማሶ ዛጊት ኣብ ሸውዓተ ዙርያታት ን1771 ተምሃሮ ተዋሂቡ ኣሎ። ኣብ ሚኒስትሪ ጥዕና ሓላፊ ኣሃዱ ውሸባ ዝነበረ ገዲም ተጋዳላይ ታረቀ ዑቕባሚካኤል ጎጀላ፣ ብቕድሚ ትማሊ 10 መጋቢት ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ለካቲት 1975 ዓመተ ምህረት ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ታረቀ ዑቕባሚካኤል፣ ኣብ እዋን ሓርነታዊ ቃልሲ ይኹን ድሕሪ ናጽነት፣ ኣብ ኣገልግሎት ጥዕና ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ታረቀ ዑቕባሚካኤል በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ቀዳም 12 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጥዕና ብመስዋእቲ ገዲም ኣባሉ ታረቀ ዑቕባሚካኤል ጎጀላ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ እዕድመኩም። ኣውሮጳዊ ሕብረት ኣብ ልዕሊ ሰደድ ነዳድን ባህርያዊ ጋዝን ሩስያ እገዳ ከም ዘየጽንዕ ኣፍሊጡ። እቲ ሕብረት ትማልን ብቕድሚ ትማልን ኣብ ፈረንሳ ኣብ ዘካየዶ ኣኼባ፣ እቲ ስጉምቲ ኣብ ኣህጉራ ኣውሮጳ ተኸሲቱ ንዘሎ ናህሪ ዋጋ ነዳዲ፣ ጋዝን መግብን መሊሱ ዘጋድድ ምዃኑ ብምሕባር፣ ኣቐዲሙ ንዘውጽኦ እማመ ስሒብዎ ኣሎ። ሃገራት ምዕራብ ኣብ ልዕሊ ፍርያት ነዳዲ ይኹን ባህርያዊ ጋዝ ሃገሩ እገዳ ምስ ዘጽንዓ፣ ናብ ኣውሮጳ ንዝግበር ናይ ባህርያዊ ጋዝ ሰደድ ክዓጽዎ ምዃኑ መንግስቲ ሩስያ ምጥንቃቑ ዝዝከር እዩ። እዚ ከምዚ ኢሉ እንከሎ፣ ብጉዳይ ዩክሬን ኣብ ልዕሊ ሩስያ ወተሃደራዊ ስጉምቲ ምውሳድ ነቲ ጉዳይ ዝኸፍአ ኣንፈት ዘትሕዝ ምዃኑ ከም ዝኣምን ኣውሮጳዊ ሕብረት ብተወሳኺ ኣረዲኡ ኣሎ። መንግስቲ ሩስያ ዝኾነት ኣውሮጳዊት ሃገር ንዩክሬን ንምድጋፍ ወተሃደራዊ ስጉምቲ ምስ እትወስድ ተሪር መልሰ ግብሪ ከም ዝህበሉ እውን ኣቐዲሙ ምሕባሩ ዝፍለጥ እዩ። ኣውሮጳዊ ሕብረት ንቕጽበታዊ ኣባልነት ብዝምልከት ካብ ዩክሬን ዝቐረበሉ ሕቶ ከም ዝነጸጎ ኣይርሳዕን። ቀንዲ ጠንቂ ናይዚ ኣብ መንጎ ሩስያን ዩክሬንን ተፈጢሩ ዘሎ ወተሃደራዊ ረጽሚ ምትእትታው ሃገራት ምዕራብ ምዃኑ ጸብጻባት የረድኡ። ቻይና ብኣባላት ፖሊስ ኣሜሪካ ዝፍጸም ተደጋጋሚ ጥሕሰት ሕግን ዓማጺ ተግባራትን ከም ዘተሓሳሰባ ገሊጻ። ቻይና ንዝሓበረት ትማሊ 11 መጋቢት ኣብ ከተማ ጄኔቭ ስዊዘርላንድ ኣብ ዝተጋብአ መበል 49 ኣኼባ ባይቶ ሰብኣዊ መሰላት እዩ። ኣባላት ፖሊስ ኣሜሪካ ኣብ ልዕሊ ውልቀ ሰባት ዝፍጽሞ ጭካነ ዝመልኦ ገበናት በብዓመቱ እናወሰኸ ይመጽእ ከም ዘሎ እያ ቻይና ኣብቲ ኣኼባ ኣረዲኣ። ብመሰረት ሓበሬታ ወኪል ቻይና፣ ኣባላት ፖሊስ ኣሜሪካ ኣብ ዝሓለፈ ዓመት ኣብ ልዕሊ 1124 ሰባት ጭካነ ዝመልኦ ገበናት ከም ዝፈጸሙ ተፈሊጡ። ቀንዲ ግዳያት ናይዚ ብኣባላት ፖሊስ ኣሜሪካ ዝፍጸም ገበናት ጸለምቲ ኣፍሪቃውያን ኣሜሪካውያን ምዃኖም ጸብጻባት የረድኡ። ሓያሎ ወገናት ገበናት ኣብ ልዕሊ ዝፈጸሙ ኣባላት ፖሊስ ኣሜሪካ ብዝውሰድ ናይ ይምሰል ስጉምቲ ቁጥዕኦም ክገልጹ ጸኒሖም ኣለዉ። ብጉዳይ ትግባረ ኒውክለሳዊ ስምምዕ ኢራን ኣብ ኦስትርያዊት ከተማ ቪየና ክካየድ ዝጸንሐ ዲፕሎማስያዊ ርክብ ከም እተወንዘፈ ተገሊጹ። ግዳማዊ ረቋሒታት ጠንቂ ምውንዛፍ ናይቲ ርክብ ምዃኑ ይግለጽ እኳ እንተሎ፣ ሩስያ ትግባረ ናይቲ ስምምዕ ምስ ኢራን ንዝጸንሓ ዝምድና ብኣሉታ ዝጸሉ ክኸውን ከም ዘይግባእ ሓሳብ ኣቕሪባ ምህላዋ እዩ ዝጥቀስ። እዚ ከምዚ ኢሉ እንከሎ፣ እቲ ናይ ምውንዛፍ ስጉምቲ ኣብቲ ርክብ ዝሳተፋ ዘለዋ ኢራን፣ ብሪጣንያ፣ ጀርመን፣ ፈረንሳ፣ ሩስያን ቻይናን በብወገነን ነቲ ጉዳይ ክሓስባሉ ግዜ ዝህብ ምዃኑ ይግለጽ ኣሎ። ኢራን ውጽኢት ርክባት ከተማ ቪየና ኣብ ውሳኔ ሃገራት ምዕራብ ጥራይ ከም ዝምርኮስ ብምሕባር፣ ኣቐዲማ ኣብ ዘቕረበቶ ጠለባት ጸኒዓ ከም ዘላ እያ እትገልጽ። ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ናይ መወዳእታ እማመ ዘቕረበት ኢራን፣ ሃገራት ምዕራብ እወታዊ ምላሽ ክህባሉ እያ ክትጽውዕ ጸኒሓ። ኢራንን ኣብቲ ስምምዕ ዝፈረማ ሓያላን ሃገራትን በቲ ጉዳይ ሻሙናይ ዙርያ ርክብ ከካይዳ ምቕናየን ዝጠቕሱ ጸብጻባት፣ ዝሓለፈ ሸውዓተ ዙርያታት ርክብ ዝጥቀስ ፍረ ከም ዘይተረኽቦ እዩ ዘረድኡ። መንግስቲ ፓኪስታን ኣብዚ ሳልስቲ እዚ ካብ ህንዲ ዝተተኮሰ ሚሳይል ኣብ ምብራቓዊ ክፋል ሃገሩ ከም ዝወደቐ ሓቢሩ። እቲ ሰለስተ ዕጽፊ ፍጥነት ድምጺ ከም ዝውንጨፍ ዝተገልጸ ሚሳይል ኣብ ህይወት ሰብ ዘውረዶ ጉድኣት እኳ እንተዘይነበረ፣ ንወተሃደራዊ ዘይምቅዳው ክልቲኣተን ሃገራት ግን መሊሱ ከኽርሮ ከም ዝኽእል ኣዘዝቲ ሰራዊት ፓኪስታን ኣጠንቂቖም ኣለዉ። ይኹን እምበር፣ መንግስቲ ህንዲ እቲ ሚሳይል ኣብ መስርሕ ጽገና እንከሎ ብጌጋ ከም እተተኮሰ ብምሕባር፣ ኮነ ኢልካ ከም ዘይተገብረ ኣነጺሩ ኣሎ። እቲ ተርእዮ ኣብ ጸጥታ መጓዓዝያ ኣየር ክልቲኣተን ሃገራት እውን ሓደጋ ክፈጥር ከም ዝኽእል ዝሓበረ መንግስቲ ፓኪስታን፣ ዳግማይ ከይክሰት ጥንቃቐ ክግበር ኣተሓሳሲቡ ኣሎ። ወነንቲ ኒውክለሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ኣከራኻሪ ዞባ ካሽሚር ብውሕዱ ሰለስተ እዋን ኣብ ወተሃደራዊ ረጽሚ ከም ዝኣተዋ ጸብጻባት የረድኡ። ሰሜናዊ ክፋል ሞዛምቢክ ብሓያል ህቦብላዊ ማዕበል ተጠቒዑ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ተፈጥራዊ ሓደጋ ዛጊት ቁጽሮም ዘይተነጸረ ሰባት ደሃዮም ጠፊኡ ብምህላዉ ሰብኣዊ ክሳራ ክስዕብ ከም ዝኽእል ግምታት ኣሎ። ብዘይካዚ በቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ መንግስታዊ ምንጭታት ሞዛምቢክ ሓቢሮም። እቲ ማዕበል ናብ ካልእ ከባቢታት እታ ሃገር ክልሕም ከም ዝኽእል ዝእምቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራ ክብ ክብል ተኽእሎ ከም ዘሎ ገሊጾም ኣለዉ። ዞባ ደቡባዊ ኣፍሪቃ ክሊማዊ ምምዝባል ብዘስዓቦ ሓደጋታት ህቦብላዊ ማዕበልን ዕልቕልቕን ብተደጋጋሚ ከም ዝጥቃዕ ጸብጻባት የረድኡ። ክቡራትን ክቡራንን፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ከተማ ከረን ኢደ ጥበባዊ ስራሓት ዝድህስስ ዓውደ ዘተ ተቓኒዑ። ኣብ ባጽዕ ብሞያ ዝሰልጠኑ ሰራሕተኛታት ትካላት መንግስቲ ተመሪቖም። ኣውሮጳዊ ሕብረት ኣብ ልዕሊ ሰደድ ነዳድን ባህርያዊ ጋዝን ሩስያ እገዳ ከም ዘየጽንዕ ኣፍሊጡ። ቻይና ብኣባላት ፖሊስ ኣሜሪካ ዝፍጸም ጥሕሰት ሕግን ዓማጺ ተግባራትን ከም ዘተሓሳስባ ገሊጻ። ብጉዳይ ኒውክለሳዊ ስምምዕ ኢራን ክካየድ ዝጸንሐ ዲፕሎማስያዊ ርክብ ከም እተወንዘፈ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ንሎም ምሸት ዝተዳለወ ሓፈሻዊ ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።